እዚ ድምጽ ፖሊስ ኤርትራ እዩ። حكينا خنكس إلى الوطن اسم البوليس سلام خصفنا حكينا خنكس إلى الوطن اسم البوليس ድምጽ ፖሊስ ኤርትራ በህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10 ፈርቃን ቅድሚ ቀትሪ ዝቀርብ ኮይኑ ሶሉስ ምሸት ሰዓት 8 ኣብ ሬድዮ ዛራ ዝድገም መደብ እዩ። ኣብ ዝተፈላለዩ ቦታታት ኮንኩም መደባት ድምጽ ፖሊስ ኤርትራ ንክትከታተሉ ድልዋት ዘለኹም ተኸታተልትና ከመይ ቀኒኹም? ድምጽ ፖሊስ ንሰሙ መላእታ ዝተፈላለዩ መደባት ኣብ ምድለዋት ድሕሪ ምቕናይ ንሎም በኣር ንሰማዕትና ክምህሩን ክሕብሩን ይኽእሉ እዮም ዝበልናዮም ትሕዝቶታት ኣዳሊና ኣብ ሰዓትና ተረኺብና ኣለና። ሰናይ ምክትታል እናበልኩ ናብቲ መፈለቢ መደባትና ዝኾነ ዜናታት ፖሊስ ከሰባብረኩም። سلامن تعنا نقدم يمنا زخبركن سمعتي دمጽ ፖሊስ ኤርትራ ንሎሚ ካብ ድምጽ ፖሊስ ኤርትራ ናይ ውሽጥን ናይ ወጻእን ሃገራት ዜናታት ፖሊስ ሒዘልኩም ቀሪበ ኣለኹ ዜና ዘንብበልኩም ኤርሚያስ ኣስፋ ናብ ዝርዝሩም ሞት ዘስዓበ ሓደጋ መኪና ጋጢሙ ኣብ ዞባ ማእከል ከባቢ መርሓኖ ብ25 ሕዳር 2021 ብዘጋጠመ ሓደጋ መኪና ኣብ ልዕሊ ሓደ ሰብ ናይ ሞት ጉድኣት ወሪዱ ወዲ 48 ዓመት ተኸሳሲ ዳዊት ኣስፋህ በርሀ ኣብዚ ዝተጠቕሰ ዕለት ሰዓት 9 ፈርቓን ምሸት ዋንነታ ናይ ኣቶ ሰናይ ሓጎስ ገብረ ጻድቕ ዝኾነት መኪና ቁጽር ሰሌዳ ER 3A 4397 መርሒው ካብ ደቀም ሓረ ናብ ኣስመራ እናተጓዓዘ ካብ የማናይ ናብ ጸጋማይ መስመር ብምውጻእ ብመንጽሩ ኣብ ብሽክለታ ተወጢሑ ካብ ኣስመራ ንዓዲ ሃከፋ ዘምርሕ ንዝነበረ 31 ዓመት ዝዕድሚኡ ሙሴ መዝገቡ ተሰማ ገጪው ሞት ከም ዘስዓበሉ ፖሊስ ትራፊክ ዞባ ማእከል ሓቢሩ ነቲ ሓደጋ ዝመርመረ ተኽሉ ሰመራ ኣብን ሓላፊ መርመራ ሓደጋ ቢንያም ብርሃንን ፈጻም ሓደጋ ሞዋቲ በቅድመይ ስለ ዝመጻኒ ንዑ ኸድሕን ክብል ናብ ጸጋማይ መስመር ወጽየ ገጨዮ ክብል ዝሃቦ ቃል ዘይምኹኒን ኣቐዲሙ ክወስዶ ዝግብኦ ጥንቃቐ ብሰንኪ ዘይምውሳዱ ኸኣ ህይወት ሰብ ከም ዘጥፍአ ገሊጾም ንሶም ብተወሳኺ መራሕቲ ተሽከርከርቲ መስመርካ ሒዝካ ምምራሕ ክወርድ ካብ ዝኽእል ኣሉታዊ ሳዕቤናት ከም ዘድሕን ተረዲኦም ሕጊ ትራፊክ ኣኽቢሮም ክጓዓዙን ኣብ ህይወትን ንብረትን ዝወርዱ ክሳራታት ኣብ ምውጋድ ተሮኦም ክዕዝዙን ሚዒዶም ኣብ መወዳእታ መራሕቲ ተሽከርከርቲ ነዚ ወግሐ ፀብሒ ዘጋጥም ዘሎ ሓደጋታት ንምክልኻል ሓላፍነት ተሰሚዑና ተሽከርከርትና ክንመርሕ ፖሊስ ትራፊክ ዞባ ማእከል ኣዘኻኺሩ ወዲቑ ዝተረኽበ ወርቂ ናዋንኡ ከም ዝተረከበ ተሓቢሩ ወዲቑ ዝተረኽበ ወርቂ ናዋንኡ ከም ዝተረከበ ካብ ካልኣይ መደበር ፖሊስ ዝበፅሓና ሓበሬታ ገሊጹ ኣረካቢት 37 ዓመት ዝዕድሚያ ሳባ ቀለታ ገብረ ማርያም ዝተባሃለት ኮይና ብ21 ሕዳር 2021 ሰዓት 4 ድሕሪ ቀትሪ ዝረኸበቶ ልዕሊ 33,000 ናቕፋ ዝግመት 31.3 ግራም ወርቂ ናብቲ መደበር ከተረክቦ ከም ዝኽኣለት እዩ እቲ ዝረኸብናይ ሓበሬታ ዝጠቅስ ስማኽ ዕቀበላ ዝደለየት 54 ዓመት ዝዕድሚያ ተቐማጢት እምባደርሆ ዝኾነት ዋና ንብረት እቲ ጥፉእ ወርቂ ዋንነታ ምዃኑ ዘረጋግጽ ሰነድ ብምቕራብ ብ26 ሕዳር 2021 ካብቲ መደበር ፖሊስ ከም ዝተረከበቶ ከምኡውን ገንዘብ ይኹን ንብረት ረኺቡ ናብ መደበር ዘረከበ ዋና ንብረት ንረኻቢ ጻማ ሰናይ ተግባሩ 10 ሚእታዊት ክኸፍል ብዘገድድ መምርሒ መሰረት ዋና ወርቂ ንኣረካቢት 3300 ናቕፋ ከም ዝሃበታ እቲ ዝረኸብናይ ሓበሬታ ወሲኹ ሓቢሩ ሰናይ ተግባር ኣብ ሕብረተሰብ ኤርትራ ዱልዱል ሰረ ዘለዎ ባህል እኳ እንተኾነ እቲ ንኣረከብቲ ጥፉእ ገንዘብን ንብረትን ዝኽፈል ገንዘብ እዚ ዝሕብን ማሕበራዊ ክብሪ እዚ ንወለዶታት ክቕጽል ድርኺት ንምፍጣርን ኩሉ ዜጋ ክስዕቦ ንምትብባዕን ምዃኑ ካልኣይ መደበር ፖሊስ ዞባ ማእከል ኣረዲዩ ብምትካልን ምጥቃምን ዕፀፋርስ ተኸሰሰ ተቐይዱ ኣብ መንበሪ ገዝኡ ተኽሊ ዕፀፋርስ ኣብቂዱ ብሕቡእ ክጥቀም ጸንሐ ብምትሕብባር ህዝቢ ከም ዝተቐየደ ካብ ሻብዓይ መደበር ፖሊስ ዝበፅሓና ሓበሬታ ኣረዲዩ
እዚ ኣመናይ ማሞ መሐሪ ዝተባሃለ ወዲ 40 ዓመት ጥርጡር ኣድራሹ ቀሓውታ ኮይኑ ኣብቲ ዝነብረሉ ገዛ ናይ ወለዱ ነቲ ካናቪስ ዝዓይነቱ ዕፀፋርስ ከም ዘብቆሎን ክሳብ ብፖሊስ ዝቕየድ ድማ ክጥቀመሉ ከም ፀንሐን ሓላፊ መርመራ ገበን ሻባዒ መደበር ፖሊስ ዮሃንስ ታደሰ ኣብ ዝሃቦ ሓበሬታ ገሊጹ ንሱ ወሲኹ ጥርጡር ብ2014 ካብ ስዊዘርላንድ ተጠሪዙ ዝመፀ ምዃኑን እቲ ዘርኢ እውን ካብኡ ከም ዝተማልኦን ብምሕባር ኣብ ገዝኡ ተኺሉ ክጥቀመሉ ከም ፀንሐ ገሊጹ ጥርጡር ብዘይካዞም ዝተጠቕሱ ገበናት 4 ምዝጉብ ሕሉፍ ገበናት ስርቂ ካብ ገዛ ዘሎ ልማደኛ ምዃኑ ኣረዲዩ ወልፊ ዕፀፋርስ ንኽቡር ባህልና መሪዙ ማሕበራዊ ክብርታትና ዘዕኖ ሓደገኛን ኣንዋርን ልምዲ ምዃኑ ዝጠቐሰ ሓላፊ መርመራ ገበን ህዝቢ ነዚ ዘይሕጋውን ገበናውን ተግባር ክነቕሓሉን ንምክልኻሉ ድማ ምትሕባሩ ምስ ፖሊስ ክዕዝዝን ተላቢዩ ናብ ኣህጉራዊ ዜና ፖሊስ ንሰግር ኣለና ምክታልኩም ቆጽሉ بسرحت كدولغو لعلي 300 طرطرات يتحازو أبغانا أنصار جبر الشبران استودبه سجر دواوي جبناتن مكلاس علمو بأخبرتي تان سراويتن بستخيده سرحت كدولغو زتا سمير سوهاده وتدراو وفري لعلي 300 طرطرات أبتحت قطر بوليس متاوم برغادر جنرال إيمانويل أوكيرا غاليتوم እቲ ኣማኻሪ ሃገራዊ ድሕነት ተሃገር ዝኾነ ጀነራል ከም ዝበሎ ካብቶም ዝተፈላልዩ ጥሕሰታት ሕጊ ተጠርጢሮም ኣብ ትሕቲ ቀይዲ ኣትዮም ዘለዉ ልዕሊ 300 ክሱሳት እቶም 279 ጋናውያን 107 ድማ ዜጋታት ቡርኪና ፋሶ ማሊ ቶጎ ናይጀርያን ኒጀርን ዝርከቦም ወጻእተኛታት እዮም سرحت كدولغو غانان غوروبابتان اب 2014 اب اكرا تاكيبن انصار اب ناي حبار دوباتن زكياد غبر شبران ودب غبنن سميرن مقلاس كابزتيا ندحر زاغيت نمبر ربع غزي زكياد زولو وفريوم نتي كبابي كاب زخونه زحغاون غبناون نتفتات ناصان مغبار اب 5 زوباتات سميناوي غانان غودوبوتات ايفوري كوست بوركينا فاسون توغوني تخايدو بزي عوت من باروس تقلت وفري بحلفي ابتي استتقص خفال غانا غبن بروي كونقلقل مخالو دما اتي امخاري هاغراو تصتاوسي خارديون سرحت كدولغو بمتحوار حيلتات مكلغال ابالات هاغراوي دحنت بوليسن ጨንፈር ቁጽጽር ናርኮቲክስን ጉምሩክን ኮሙን ክፍሊ ምርምር ጉዳያት ወጻን ኢሚግሬሽንን ናይ ተሃገሪው ተኻይዱ ኢንተርፖል ልዕሊ 1000 ጥርጥራት ኣብ ትሕቲ ቀይዳ ኣውዒሉ ኣብ ዝተፈላልዩ ገበናዊ ተግባር ተዋፊሮም ንጸንሑ ተደለይቲ ጥርጥራት ንማሐዝ በኢንተርፖል ድሕሪ ዝተዘርገሐ ሬድ ኖቲስ ማለት ቀይሕ ምልክታ ኣብ 20 ሃገራት ብዝተኻየደ ስርሒታት ልዕሊ 1000 ሰባት ክትሓዙ ከም ዝኽኣሉ ተገሊጹ እዞም ኣብ ቀይዲ ዝኣተዉ ጥርጥራት ብመርበባት ኮምፒተር ከም ምዝርጋሕ ጽዩፍ ስእልታት ምጽዋት ቁማርን ምጥቃም ዘይሕጋዊ ገንዘብን ዝኣመሰሉ ገበናዊ ተግባራት ክፍጽሙ ምጽንሖምን በዚ ድማ ሓያሎ ገንዘብ ከም ዝኻዕበቱን ተሓቢሩ ገለ ካብ ሓለፍቲ ኢንተርፖል ከም ዝሓበርዎ ሳላ ኣብ እዋኑ ምስ ኩለን ኣባላት ኢንተርፖል ዝኾነ ሃገራት ዝተገብረ ምርዳን ሓበራዊ ስርሒታትን እቶም ጥርጥራት ይጥቀምሎም ዝተባሃሉ መርበባት ኮምፒተር ብዘካይዶ ሓያል ቁጽጽር ኣብ ቀይዲ ካኣቱ ከለዉ ኣኻዕቢቶሞ ካብ ዝነበሩ ገንዘብ 94 ሚእታዊት ኣብ እዋኑ ክትሓዝ ከሎ ኣብ ባንክታት ዝተፈላለዩ ሃገራት ዝነበረ ሕሳባቶም ድማ ከም ዝደስከለ እቶም ሓለፍቲ ሓቢሮም ብዘይካዚ ብመገዲ ኢንተርፖል ዝወፅእ ሓበሬታ ወሲኹ ከም ዝገለጾ እውን እዞም ኣብ ዝተፈላለዩ ገበናት ተዋፊሮም ጸንሑ ጥርጥራት ብቐሊሉ ክጥለፍ ዘይክእል ክሳብ 10 ዝኾኑ መርበባት ኮምፒተር ብምዝውታር ዝፍጽምዎ ዝነበሩ ገበናዊ ተግባራት ምዃኑ ኣብቲ ዝተኻየደ ምርመራ ተረጋጊጹሎ ናይ መወዳእታ ዜና ፖሊስ ኒውዮርክ ገበናት ስርቅን ቅትለትን ፈጺሙን ዝተሰወረ ጥርጡር ኣብ ትሕቲ ቀይዲ ኣውዒሉ بجبنات سرقن قتلتن تطرطيرو كاب بوليس ناستات 4 أوارح تسويرو تصنح طرطور كم استتحزه بوليس كتما نيويورك أفليتون خصوص بعلت 28 حمله 2021 نتان سبهالت قال 58 عامت إيساويت سبيتي بقونت كسرق كبليو أو ديغو نايموت حدقا أسعب الله بمسارات حبريتا بوليس طرطور نتا مسود 22 عامت ودا تخيد زنبرت قداي أب إيدان زنبرت بورصة أحديقو مسدفاء قداي أب تحتيانا بزنبرة نويح مسال الوديغا بخبيد دحر مقودا أب حكمنا كنكن إنا تقبر الله خلا دحري 11 معالتي كتعرف كإلام
እዚ ዴቪድ ሮቢንሶን ዝተባሃለ ወዲ 53 ዓመት ጥርጡር ካብ ሕሉፍ ጽልኢ ኤስያውያን ዝተላዓለ ነቲ ገበን ብምፍጻም ተሰዊሩ ድሕሪ ምጽናሕ ፖሊስ ኒውዮርክ ካብ ህዝቢ ብዝረኸቦ ሓበሬታ ዝሓለፈ ሰሙን ኣብ ማእከል እታ ከተማ ኣብ ዝርከብ መናፈሻ ክትሓዝ ከም ዝኸኣለ ኒውዮርክ ዴይሊ ኒውስ ገሊጻ ፖሊስ ኒውዮርክ ኣብ ዝሃቦ ተወሳኺ ሓበሬታ ጥርጡር በተን ኣቦታ ፍጻመ ገመን ዝነበራ ናይ ጸጥታ ካሜራታት ክልለ ከም ዝተኻለ ብምግላጽ ከምዚኦም ዝኣመሰሉ ተመሳሰልቲ ፍጻመታት ካብ 2020 ኣትሒዞም ብናህሪ ይውስኹ ከም ዘለዉ ብምሕባር ንምውጋዶም ክሰርሕ ምዃኑ ኣረዲኡ እምበኣርከስ ዝኸበርኩም ሰማዕቲ ድምፂ ፖሊስ ኤርትራ ዜናታት ፖሊስ ኣብ ዝዛዚምና ኣለና መደባት ድምፂ ፖሊስ ገና ክቕጽሉ እዮም ክትከታተሉ ብኣኽብሮት እናዓደምኩ ብወገነይ ሰላም እዚ ድምጽ ፖሊስ ኤርትራ እዩ ኣብዚ እዋን እዚ ነገራት እናተራቐቐን እናተቐይረን ኣብ ዝኸደሉ ዘሎ ዝተፈላለዩ ገበናት ይኹን ዘይስነ ምግባር ኣብ ዝፍጸመሉ ወይ ዝረኣየሉ ግዜ ዓገብ ዝብሉ ሰባት ውሕዳት እዮም እንተበልና ምግናን ኣይኮነን ካብዚ ብምብጋስ እምበር ተስፊት ገብረ ሚካኤል እንታይ ገደሰኒ ዋጋ ዝኽፍል ግና ተሓስባ ዝብል ጽሓፍ ዓንቀጽ ዓወት ዓመ ከቕርበዩ ንከታተል ኣብ ከባቢና ንዝፍጽሙ ባህርያውን ይኹኑ ሰብ ዝሰርሑ ፍጻሜታት ብትኹረት ምክትታልን ኣሉታውን እወታውን ጽልውኦም ብምግምጋም ምቁጽጻሮምን ናይ ነፍሲ ወከፍ ዜጋ ሓላፍነት እዩ እቲ ምንታይ ሓደ ማሕበረሰብ ኣብ ከባቢኡ ለውጢ ዝፈጥር ብድምር ዓቕምታትን ተገዳስነትን ውልቀ ሰባት ስለ ዝኾነ ኣብ መወዳእታ ድማ ብንጽልን እኩብን ናይ ዝተፈጸሙ ነገራት ተረባሕን ተጎዳእን በዓልቲ ውልቀ ሰብ እዩ ሓደ ውልቀ ሰብ ኣብ ከባቢኡ ዝፍጸም ኣሉታዊ ተግባራት እናረኣየ ከም ዘይረኣየ ምዘስክት ነባርን ተጠቃሚ ናይቲ ከባቢ ክሳብ ዝኾነ ይውዓል ይሕደር እቲ ወጽዓ ኣብኡ ክበጽሕ ናይ ግድን እዩ ከም ኣብነት ኣብ ሓንቲ ውሕዳት ገባሩ ዝቕመጥዋ ንእሽቶ ቅሸት ዘጋጠመ ፍጻመ ንከታተል ነበርቲ ታውሸት መብዛሕትኦም ብሕርሻ ዝነብሩ ኮይኖም መጠነ ንኡስ ንግዳዊ ንጥፈታት እውን ይካየደላዩ ኣብዛ ቁሸት ብደረተይ ደረትካ ዝመንቀሊኡ ቀለልቲ ጉዳያት ዝጋረጨው ተዘይኮይኖም ንሱውን ብለባማት ናይ ተዓዲ ዝፍታሕ ኮይኑ ከቢድ ብድሆ ኣጋጢሞም ኣይፈልጥን ሓደ እዋን ግን ንሓድነት ዞም ህዝቢ ፈታተን ተርእዮ ተኸስተን ካብ ካልእ ቦታ ዝመጹ መንእሰያት ኣብታ ቁሸት ንብርክት ዝበሉ መዓልታት ክዝንብዩ ከለዉ ዘስተውዓለሎም ኣይነበረን እንተስ ካብ ዘይምቕላብ ወይ እውን ሸለልትነት እንታይ ነዞም መንእሰያት ክሓትት ዝተበገሰ ኣይነበረን ወይ መንእሰያት ድሕሪ ዝተወሰነ መዓልታት ኣብ ሓንቲ ገዛ ክሰርቁ ይኣትዉ እሞ ሰብኣይን ሰበይትን ምስ ክልተ ትሕቲ ዕድመ ደቆም ኮይኖም ቤቶም ካብ ደልዳላታትን ኣብ ብርኮም ዘስተንፍሱ መንእሰያት ሰረቕቲ ክከላኸሉ እኮ እንተፈተኑ ክዳረጉም ግን ኣይከኣሉን ኣብ መወዳእታ ድማ ሰበይቲ ረዳእቲ ደቂ ዓዳ እንተረኸበት ምባል ምድረ ሰማይ ብኣውያት ነቕነቐቶም እዋኑ ኩሉ ንጥፈታት ጸጥ ኢሉሉ ዝነበረ ኸውታ ለይቲ ብምንባሩ ኣውያት ኣብ እዛን ሰማዓት ክበጽሕ ጸገም ኣይነበሮን የግዳስ ከም ትፈሊጡ ዘስቀጠ ንቕኒዕከያ ናይ ሰምዕ ተባሂሉ ዝተመሰለ ኣውያት ናይታ ጸገም ዝረኸበት ስድራ ኪንዮ ምድሕታት ጎረሮ ዘፍረየ ፍረ ነበረን ሰረቕቲ ዝመት ዘሚቶም ምስኮድን መሬት ወገግ ምስ በለን ዓዲ ምልእቲ ግልብጥ ኢሎም ነቶም ረኸብቲ መከራት ስድራ ክበጽሖም ተኣኻኸቡም ኣብታ ለይቲ ግን ኣብ ገዛና ክሳብ ዘይመጹና እንታይ ገደሰና ብዝብል ኣጉላት ተሓሳስባ ገለ ብፍቓ ጩራ ናይ ማዕጾም ገለ ድማ ኣብ ዓራቶም ተሸጊጦም እቲ ዝኸውና ምጽንጻን እዮም ዝነበሩ እዞም ሰረቕቲ ግን በዚ ተዓክቱን ሓደ ሕድ ዘይምትሕባሮም ተገንዚቦም ሸሻዮም ከም ዝመቀረሎም ምሸት ነቲ ዓዲ ምጉሕጓሓ ተጸምዱም ድሕሪ ማይ ናብ በዓልቲ ከም ዝበሃል ግን ድሕሪ ፍጻመ እታ መጀመርያ ግዳይ ዝኾነ ስድራ ቤት እናተዘምተት ሰኣንታ ሓባቢሮም ዓዶም ካብ ሰረቕቲ ዝከላኸሉም ማዕብል ናይቶም ሰረቕቲ ብነፍሲ ወከፍ ገዛ ምስ ኣተወ ተሰቂዮም ውህደት ሓድሕዶም ድሕነት ነፍሲ ወከፍ ስድራ ቤትን ዓድን ምዃኑ ኣሚኖም ከዓ ሓቢሮም ዓዶም ካብ ዓመፅ ክከላኸሉ ተሰማሚዖም ንሕና ደቂ ሰባት ካብ እንስሳ ዝፈልየና ቀንዲ ረቑሒ ማሕበራውያን ኮይና ሓድሕድ ተሓጋገዝትን ተመላልእትን ብምዃንና እዩ ኣብዚ ምዕቡል እዋን ግን ክብደትን ተፅዕኖን ማሕበራዊ ናብራ ዘቃልም ምህዞታት ዕለት ዕለት እናሓሽከታ ብዝኸደሉ ዘሎ እዋን ውልቃውነት ዓብሊሉ ሓድሕድ ምትሕልላይ ሽታ ማይ እናኾኑ ብዝመጻሉ ዘሎ እዋን ሓሳባት እንታይ ገደሰኒ ኣብ ነፍሲ ወከፍ ሰብ ቦታ እናውሓሰ ይመጽ ኣሎም
ሎሚ بعلمنا ብፍላይ ድማ ኣብ ዝበዝሐ ምዕራባውያንን ገለገለ ሃገራት ኣፍሪቃን ብሰንኪ እንታይ ገደሰኒ ገበነኛታት ከም ድላዮም ኣብ ዝኾኑሉ ግዜ ህዝቢ ስጋት ድሕነት ተሰሚዕዎ ብፍርሒ ብዝሕገብሉ ዘሎ እዋን ኣብ ሃገርና ግን ሕማቅና ረኣኻ ዓገብ ናይ ምባል ባህሊ ስለ ዝጸንሐ ሰብ ካብን ናብን ኣብ ዝንቀሳቀሰሉ ብሰላም ወፊሩ ብሰላም ካኣቱ ከም ኣብ ካልኦት ሃገራት ብርቂ ነገር ኣይኮነን ይኹን እምበር ሓሊፍካ ዝረኣዩ ትርኢታት እንታይ ገደሰኒ ክግትኡን ተዘኪሎም ሰዓቤኖም ቀሊላይ ክኸውንን እዩ ነፍሲ ወከፍ ሰብ ኣብ ከባቢኡ ዝኽሰቱ ዘይልሙዳትን ኣጠራጠርቲ ምንቅስቓሳትን ብትኹረት ክከታተልን ኣብ ዝምልከቱ ኣካል ሓበሬታ ከም ዝበፅሓ ምግባር ምስ ዝፅዕትን ገበነኛታት ክረኽቦ ዝኽእሉ ፈቓ ምዕባስ ስለ ዝኾነ ትርኢታት ገበን ናብ ኣዝዩ ዝተሓተ ደረጃ ክወርድ ዘጸግም ኣይኮነን ስምዒት ገደሰኒ ተገዳስነትና ማህሚኑ ንኽሳራታትን ስእነት ሰላምን ስለ ዝዳረገና ግን ብንቕሓት ገጢምና ክንስዕሮ ይግባእ ዝኸበርኩም ተኸታተልትና ቀፂሉ ኣብ መደብ ምክልኻል ገበን ምስ ኣብ ገበናት ከትሪ ተዋፊሮም ዝፀንሑ ክሳት ከምኡውን ግዳይን መርማሪ ፖሊስን ኤርምያስ ኣስፋ ዘዳለወሎ ንሙሉእ ትሕዝትኡ ተኸታተሉ ሰላም ዝኸበርኩም ሰማዕትና ኤርትራ ሃገርና ሓደ ካብቶም ብበጻሕቲ ሃገር ተፈታዊት ዝገብራ እትውንኖ ሰላምን ሰላማዊ ህዝባን እዩ ኣብ ኤርትራ ኣብ ዝኾነ ሰዓታትን ቦታታትን ህዝቢ ብሰላም ወፊሩ ብሰላም ክምለስ ክዘናጋዕን ካልእ ንጥፈታቱ ብዘይ ስግኣትን ስክፍታን ከካይድ ከሎ ዝረኣዩ ወጻእተኛታት በብእዋኑ ኣድናቆቶም ይገልጹ እዮም ንዘን ኣብ ከባቢና ዝርከባ ሃገራት ብምንጻር ኣብ ኤርትራ ዝጋነኑ ገበናት ከትሪ ስርቅን ካልኦት ገበናትን የለውን ክበሃል ይከኣል ይኹን እምበር ውሕዳት ዜናቶም ዘቃውሙቱን ሰላማዊ ምንቅስቓስ ህዝቢ ዝዘርጉን ኣይተሳእኑን ኣብ ዝሓለፉ ቅንያት ኣብ ኣስመራ ኣፈራሪሖም ካብ ሰባት ሞባይልን ገንዘብን ዝወሰዱ 3 ጥርጥራት ብ25 መስከረም 2021 ብምክትታል ፖሊስ ተታሒዞም ጉዳዮም ኣብ 5 መደበር ፖሊስ ዞባ ማእከል ይጻረ ከም ዘሎ ኣብ ዜና ፖሊስ ተቃሊሑ ነይሩ እቶም ኣብ ቀይዲ ዘለዉ 18 ዓመት ዝዕድሚኡ ኣዛረ ኢዮብን 27 ዓመት ዝዕድሚኡ ሓዉ ፊሊሞን ኢዮብን ከምኡን 24 ዓመት ዝዕድሚኡ ሄኖክ ምሕረተ ኣብ ተስፋይ ኮይኖም ኩሎም ነበርቲ ዳዕሮ ጳውሎስ እዮም ኣብ ዝሓለፉ ኣዋርሕ ኣብ ከባቢ ካምቦቦሎን ዳዕሮ ጳውሎስን ኣብ ሰዓታት ምሸት ንዝረኸቦም ሰባት ብምፍራሕን ብምህራምን ገንዘብን ሞባይልን ብምውሳዶም ብሸሞንተ ፍጻመታት ተኸሲሶም ከም ዘለውን ካልኦት ዝፈጸሞም ከትርታት ክህሉ ንምርጋጹን መስርሕ ምርመራ ይቕጽል ከም ዘሎን ካብ 5 መደበር ፖሊስ ዞባ ማእከል ዝረኸብናይ ሓበሬታ ይርድእ ብወገንና እዞም ፍጻመታት ከትርን ፈጸምቶምን ህዝቢ ክፈልጦምን ፈሊጡ ጥንቃቐታት ከዘውትርን ንዝጠርጠሮም ከዓ ኣብ ጊዜኡ ንፖሊስ ክሕብርን እናዘኻኸርና እቶም ዝተፈጸሙ ገበናት እንታይ ይመስሉ مستخصصتي قدياتن مرماري بوليسن زكايرناو قال متيق قصيلنا نقرب لكم منهم فتن تخطري التعابيهم كما يمثل بخميك نتخطري يفتصمون يرم ببحد كوغل صلناهم كاتاتل شمي أزرع أيوب يومانا أدمي أسشوعت أدرشا سوا مأخل دعوة خلو كزابرانو جزلو خاقا دعر قابلس استمار كل تمرتن نامارا دعوة خلو خال مسفاد دارك خاقا 4 عام تزخون سابقيا نيرا دعر 4 عام نسحت عن معالت نابزو قدياتي مالتي تدفع في معالت السيد أنا سحتني بخمية خانم يختران آتي مالتي بحانس أسد مع النبرنا نعنا جالسين نبرنا بخمية خير تحرقوا مسكر كاتو تعمل كهجل ملا بخمية يعني قتلي ماد أفت نوركو خا حد سب تجاجل خسب زبلن سب سزيرو خبكي زبلن قتلي مالتي أنا خمسة قبل كلوس تفلت سواي نبر انترفوس الاستينا مالتي بخمية خا قتلي بخم رحت تفلته ما تنيت حتى حسب الستر يتحسب والحنتي يردا كان أنا خابو خمي قتيلي مالتي خافتن زفلت أخذ فتسمكم من قلت عليه ما تندخطرني موتا فرانشيسكو تراولون يرن مريسنا يكون أنا غترني هنا زرا غمنيا نوصل لهم يرنا مالتي تنوصلنا لنكا موبايل مالتي تنبرت تنمجمرة وعن ساعة مقاينة مالتي
المجمرة حمشيرو سنة بحانسا أوسينا ننرنا شيطنا مالتي تن بدعري أنا برازرين دقت ألين كا بحانسا شيطنا بحانسا لما قينيا مالتي أنت بك تسلتي تبلع بك أسجيل طلعين يرو كاي غورنانس ولا حنتي نبرا انت حزينا زبل حسابات كان يركرو نعم بغمي بوليس رغبوما بوليس هابك زي ميسي مسيدون ما دحر ما زري فليتا كده مالتي تولو نجر قدي فين يرى كله قريفة شرح جميرة شكل نيري نوع قريفة ناس عيوتنا مرة خلو خيطة تحيدا مالتي دحر كان مزحادش حزنا ما تسمى ماري دخونا النعي كيف حجن ننيو نخيدكم يدخونا النعي شمي هناك محرت أبا تولد كله عادي سوا تولد ما زعبا كله جزاوتي سنبل كاب قدامك ساعة حمشة كفلي سنبل تماير كاب شارع شامنا كاب أب سنبل جونيور بيت مرت مال شعو تاشعين أسرين كاب كيف حار تماير تمرت سلدهم قنابر كده مل يقطع حساس نمر دروب أوت كده قلب سين نيرو تمرت شعو قارت امتى خبزي جبنات هجاتها أرمي هجون تقطع كان يرجع تأثير كان يرجع بستفعل على جبنات ريكارد لك هجها بخطرية بزحم شيء مدبر بوليس تقيد كان لها مو كان حلو في جهة هاي تقرم كان سلمتها خلاص الكياسك زوجها خليك نيجن ما استقل مليك أجناي ما معلت وين ولا أنت كم استخدمت تغلقوا متقول لأن قال ملقهم تاتقل تبعها هنا نخيد نير بساتي ما استقل طريق نير ملوي نور حسيم نوي زخن نجر كوين قال سايكونكم بخمي هتفعل مزام حوات أبيهم تراهبكم ليلهم كم يسكجلت سلنا أو دعار غلسنا نفلت فيلمون جن أبسم بلنا نفلت فمثلا تاتذيكين وفي نازع لنا يا مخنسي يعني برنا كابوسر بيت أنا قديمي وتي دحرية كعسوتي مالتي ورحموشة دحر كاب حد نعيد فلت أنا سبت لا يخمتي كذا أنا مالتي مسحو مت أنا شعوب مسوي علم قالت ملقت نجيرني قال ملا خيرو كاب تستلا أخو مالتي كان نشعو أبزي دعرق علوس كم نغيرو كذا قال ملا مسأللنا بحنس أنواع الجمير هذا معلتي ما معلتي وعينا أقول 5 عينات حسابات حاسينا مالتي جميل فيلمون دينا أويتيكا ولا سخاء خانا بتي قبل إتيكا كم على لنا متنيا زأتونا وهي زأتقو قال نجارسي نبرن كرم حجم مسؤول قال فتيمنا نفلتنا بمتى خطقت كان يركن تاي تخص كان ير بخطرنا تبع بخطر هذه نير أرى هينو سخاء مزيم محوات كتري فاتيمكا نستوسن أوارحون نحد ورح زغون تصوير كات أنا حكاها متى تصوير كا فديت كان يركا ريخا خم تقيدوسم أزارها مستأثرس حوي نجيرنا قلت أنا خا كان حبان قال لنا حسن ميرنا مالتي أنا حنون فيلمون تأثير مالتي فيلمون مستأثر هندبت أنا خا ده يتفين جزانا سلزمت نبرة معلتا وقال مال أنا ندري خلقو قال من دحتو سبك عسينا ما تزوجهم كده فلتني أنا هذا معلتي مشيت من رجال زي ما تقول مالت بوليس ليتي دك سخنا كرمي خرج كابي ويك تحزيز بالنيركادو فرحي تصوير كان بركاسي يفلت نيري كان تصويره 5 تعرف فلت نيري كافتن زغتر كان تاي وسيت كاسهم صوم تاي تمايل كان تاي غيركم كاب ساعات عاد تقلقل يدخن ابز جرافير ني كان بقول مالتي او انا وسينا انا خلت غزي اخي دمسو أبتن كلتا غزي زغر كونكا حموشو موبايل أمتنا مالتي تجرافير قال نودن كفيلم صنحنا سبات متنا نوزولهم مالتي سويلا من زبهم ديرهم انتي سلتو قبروا من فرحهم ديرهم سلسينا سلا نخبهم نبرنا قال ملغر ودن قال نكا خلتين ترى سلا نور سلسينا ودات تطو بالنيرم يفرحنا نيرم صمواي نيرت بوتا نوزولهم نيرنا موبايلات مالتي كابزان حموشو موبايل وسرنا لهم كا انا خلت موبايل وسيله مالتي شيتني أنا بابوغن أنا حدا كل الناس بحد يكون نشر نير سناتو أنا ناتي كلام لقلي تنكرت زوسر كون تحنتي شيء إيه تحنت خا دكان كم سيجارة نير أو يتحجه كرنا جون تغطيك تخصيص كأخ جون الله غلط من سياتسكي ملأ تحلف أنا خبايت ما يرام زخونة من إسي كابز أنا زجور كوجي كان خيفة من زخونة عنت كم زعنا زجور كون جرات نخي قبر إلا ونز من إسي مالتي كم عبد مينا دولو درجة من إسي مالتي أنا قابل حر حجين زومت نجارات كل نجارات عراري هو تيك مرح ليدلي
ሓደ ካብቶም ግዳያት ናይዞም ከተርቲ ንዘጋጠሞ ኣመልኪቱ ክገልጽ ከሎ ሰዓት 9 ገለ ከባቢ እንዲ ናይ ጎልጅ ድኸይድ ጋሻ ነርና ቅድሚ ወርሒ ዕለት 3 ማለት እዩ ሸው ሰዓት 9 ገለ ከባቢ ምስ መሓዘይና ከሎ ማለት እዩ ኣብ ሓደ ጽርማ ጽንሕም ብኻራ ገይሮም ኣብ ከባቢ ካምባቦሎ ኣብ ከባቢ ካምባቦሎ ሰዓት 9 ምሸት ክትርጋጥዩ ማለት እዩ ማስክ ተሸፊኖም ቆቢዕ ገይሮም ካራ ሒዙን ገለገለም ነይሮም ኣነ ሕጂ ብድሕሪ መጽኦም ዝደፉኒ ተኸረብ ክብሪ ምስ ገበረ ኣብ ጁባ ካደሎ ኣውጽያ ገለገለ ብለኒ ኣብ ጁባ ይደሎ ወጽየ ይዎ ማለት እዩ ኣብ ጁባ ይደሎ ወጽየ ምሳብ ሞባይል ገለ ወሲዱ ሸበቲ ሒዞን ነበረ ካራ በትማዕኮር ማለት እዩ ኣብ ርእሲ ምሳረመኒ ምስ ነበረ ንስማረ ገለም ብዙሕ ፖሊስ ገለመና ይሓበርኩ ሸው ድሕሪ ወርሒ ገለገለ ገብር ካብ ሓምሸ መደበር ፖሊስ ደወለኒ ምስ መጻኹ ብሙሉእ ንብረተይ ተረኪበ ብጣዕሚ ቀድሞ ዝና ሓምሸ መደበር ተገዲሱ ኸም ገይሩ ኣብ ውሽጢ ሕለት መዓልታት ከም ዝየር ሕስ ዘቐረበና ብጣዕሚ ደሞዝ ግን ንፖሊስ ኤርትራ ማለት እዩ መርማሪ ሓምሻይ መደበር ፖሊስ መሓሪ ዓንደ ብወገኑ ነቶም ፍጻመታት ኣመልኪቱ ኣብዚ ብዕለት 3 ወርሒ 9 2021 ብኻራ ኣብ ክሳዶም ብምጽጋዕ ብሩር ገንዘብ ሞባይል ዘሪፎም ወሲዶም ኣብዚ ብዕለት 6 2021 ኣመልኪቶም በዚ ዝተገበረ ጻዕርን ምርመራን ገበንኛታት መጀመርያ ኣዛረ ኢዮብ የማነ ኣድራሻ ዳዕር ጳውሎስ ካላይ ፊሊሞን ኢዮብ የማነ ዕድሜ 27 ናይ ኣዛርያ ኢዮብ የማነ ዕድሜ 18 ፊሊሞን ኢዮብ የማነ ኻ ዕድሜ 27 ይሕዋትዮም ኣድራሽዮም ዳዕር ጳውሎስ ሳልሳይ ሄኖክ ምሕረታብ ተስፋይ ዕድሜ 24 ኣድራሻ ዳዕር ጳውሎስ ብምክትታል ፖሊስን ህዝብን መጀመርያ ዞም ክልተ ሕዋት ብዕለት 25 ወርሒ 9 ተታሒዞም ሄኖክ ምሕረታብ ቃ ተሰዊሩ ድሕሪ ምጽናሕ ሕጂ ብዕለት 27 ወርሒ 10 ተታሒዙ ማለት እዩ ምስ ተታሓዙ ብዝተገበረ ምርመራ 8 ግዜ ክትር ፈጺሞም 8 ሞባይል 2 ብሩር ገንዘብ ብዙሕ ዘሪፎም እዮም ኣብ ጸልማት ማስክ ቆቢዕ ካራ ተጠቂሞም እዮም ኣብ ክሳዶም ብምጽጋዕ ኣፋሪሖም ክወስዱ ጸኒሖም ብዝተገበረ ምርመራ ግን ቶም ዋና ሞባይል ኣብ ኩሉ መደበራት በጢሕና ኣየመልከቱ ነዚኦም ኣብ ምርካብ ጻዕሪ ሓቲቱ ድሕሪ ተወሰነ ግዜ ግን ዋና ብምርካብ ቶም 7 ሞባይል ኣረኪብናዮም ተባሃራይ 8 ፍጻመታት ከም ዘለዎም ጠቂስካልና ኣለኻ ማዕርኽ እንደዮም ሓደገኛታት ነይሮም ዞም ፈጸምቲ ገበን ድሕሪ ምትሓዞም ከመይ ኣሎቲ ናይ ከትሪ ፍጻመታት ኣዝዩ ሓደገኛ እዩ ነይሩ ምክንያቱ ንክልተ ሰባት ካብዚኦም ኣብ ክሳዶም ብኻራ ሃሪሞሞም እዮም ኣብ ኦረታ እውን ተራእዮም ዝሕከሙ ኮይኖም እዮም ትዝገርም ግን ኣብ ፖሊስ ኣይሓበሩን ተዝሕብሩ ነይሮም ምድግጋም ኣይ ምስተፈጸመ ኣብዛ ናይ ካምቦቦሎ ሕጂ 4 ግዜ 5 ግዜኦም ከቲሮም ኣብ ሓንቲ ቦታ ሳንት መጀመርያ ዘይምሕባር ደጋጊሞም ክፍጽሙ ኽኢሎም ሕጂ ምስ ተሓዙ ግን እዚ ኸትሪ ደው ኢሉሎን ግዜኡ ከምኡ ኢሉ ቕጽልካ ተስፋ ንገብር ራያበይ ቦታ እዮም ዝኸትሩ ነይሮም ኣብዚ ስመራ ቦታታት ሰዓት ክንደይ ዝጥቀሙሉ ዝነበሩ መሳርሒታት ንመኽተሪ እቲ ዝረኽቦ ገንዘብ ኣበይ ጣፍዎ ነይሮም ንሶም ከኣበዮም ዝሕክሉ ነይሮም ኩሉ ከተብርሃልና ድበዝሕ ኣብ ካምቦቦሎ ከባቢ ጅራፊየሪ ክሊኒክ ሰላም ክሊኒክ ኣውዩ ሓንቲ ፍጻሜኻ ኣብ ሓዲግ ናይ መንገዲ ዳዕር ጳውሎስን ሰንበለላ መንገዲ ኣብዚኦም ዝያዳ ሰዓት 9:40 ክሳብ 10 ዘሎ ምሸት ሰብና ዛወረ ንሰብ ዘይምሕባር እምበር ሰብ ኣብ ከባቢኦም ድምጽ እናተሰምዐ ከሎ ክሓልፍ እናራእዩ ከሎ እዮም ድኸትርዎም ዝያዳ ዝመርጹኻ ጓልን ወድን ክዛወሩ ከለዉ ምክንያቱ እንትወዲ ፈሪሑ ስቕ ክብል እታ ጓልን ፈሪሓ ብዘይ ሓደ ነገር ጥራይ ስም ሃቡና እምበር ድሓን ኢሎም እዮም ደፍቅድሎም ሴም ካርድ ግን ኣውፅኦም እዮም ልዎ ሴም ካርድ ናይ ሓደ ክልተ ምጻድ ኣብዮም ተዘይኮይኑ ብመርፍእ ገይሮም ኣውፅኦም እዮም ዝብዎም እቲ ሞባይል ከዓ ይወስድዎ ይሸጥዎ ክንደይ ደላሎን ድገዝኡ ድሸጡ ንሓንቲ ሞባይል 74 በብ 100 እንዳወስኹ ሸጥዋ ጀካ እዚኦም ከዓ 16 ክሱሳት ኣብ ትሕቲ ቀይዲ ኣትዮም ብዋሕ ዝተፋንዮም ኣለዉ ምስኦም ተሓባበሩ ናብ ሓደ ሸጡ መኒ ገሊኦም ደላሎ ገሊኦም ከዓ 100 ወሲኾም ከሲቦም ናብ ካልእ ሸጡ ከም እንዳበሉ 16 ክሱሳት
ምድላልን ብምግዛእን ተቀይዶም ጸኒሖም ካል እንታይ ትብሎ ኣሎ ምዚ ፍጻም ገበናት ተሓይስካ ህዝብ እንታይ ምላው ተሕልፍ እቲ ዝዛወር ሰብ የማን ጸጋም እናስተውዓለ ክዛወር ኣለዎ ከምዚ ምዘጋጥም ከኣኒ ንፖሊስ ቅልጡፍ ዝኾነ ሓበሬታ ክህቡ ኣለዎም ኣብ መወዳእታ እምበር ከጋጥሙና ካብ ዝኽእሉ ገበናት ከትሪ ንምክልኻል ካብ ዓቕን ላዕሊ ኣልኮላዊ መስተ ሰቲና ጽምዋን ጸልማት ኣብ ዝዓሰሎ ቦታታትን ካብ ምንቅስቓስ ክንቁጠብ ኣለና ብዘይካዚ ብእዋኑ ንቤትና ምእታው ከነዘውትርን ንስርቂ ዘዋናውኑ ስልማትን ኣልባሳትን መዓስን ኣበይን ከም እነዘውትሮም ክንፈልጥን ይግባአና ወለዱን ደቆም ኣብ ተግባራት ከትርን ስርቅን ንኸይዋፈሩ ምስመን ይኸዱ ኣበይ የምሲዩ ትምህርቶም ከብግቡእ ይካታተሉ ኣለውዶ የለውን ምቁጻሩን ክሒሉ እናዘኻኽርና ንሳናበተኩም ሰላም